ሲነማ ሰመረ፣ ሰመረ። መሪጸልካ ሓፍተይ፣ ፍቕራዊት ልብ ወለድ ዛንታ። ደራሲት ትዕግስቲ መንግስቱ። መሪጸልካ ሓፍተይ። ሰላምታና ኣብ ዘዘለኹሞ ይብጻሕኩም። ከመይ ትቕንዩ ዝኸበርኩም ተኸታተልቲ ልብ ወለዳዊት ዛንታ መሪጸልካ ሓፍተይ? እንሆ እምበኣር ንሎሚ እውን መበል 11 ክፋልን ናይ መወዳእታን ዛንታ መሪጸልካ ሓፍተይ ሒዝናልኩም ቀሪብና ኣሎና። ኣብ ዝሓለፈ መበል 10ይ ክፋል ዛንታ መሪጸልካ ሓፍተይ፣ ስድራ ፊልሞን ናይ ሉልያ ስራሕ ምስ ፈለጡ ምስ ወዶም ከም ዘይተሰማምዑን፣ ሊንዳ እውን ብተመሳሳሊ ምስ ሓፍታ ኣብ ቆይቂ ከም ዝኣተወትን፣ ኣብርሃለይ ካብቲ ዝነበሮም ናይ ስድርኡ ሽግር ክናገፉ ብምሕሳብ ወርቂ ሰሪቑ ክሃድም እኳ እንተፈተነ ከም ዝተታሕዘን ኢና ተኸታቲልና ነይርና። መበል 11 ክፋልን ናይ መወዳእታን ልብ ወለዳዊት ዛንታ መሪጸልካ ሓፍተይ ተኸታተሉ። ወይዘሮ ሓዳስ ኣብቲ ክፍሊ ንበይና ምስ ተረፈት፣ ንበዓል ቤታ ብቆይቂ ተሰሃለቶም። ጉዳይ ጥዕናኹም ዘይትገብሩ ኢኹም፣ ዘየለ ነገር ትዛረቡ። መን ፍለጥ ኢልኪ? ኣይከውንን እዩ ይብለኩም ኣለኹ። ንዓኹም ከ እንታይ እያ ገይራትልኩም? ወይ ኣነስ ዘይረኽቦ ዘይብለይ። ዓበድበድ በለት። ኣቶ ሃይለ ብስቕታ ክጸዓሩ ድሕሪ ምጽናሕ፣ ንሰበይቶም ናብኦም ከም እትቐርብ ገበርዋ። ምስጢር ኣሎ ሓዳስ፣ ንዓመታት ዝሓባእክዎ ምስጢር። ለይቲ መጸ ዘህተፍትፈኒ ምስጢር። ከመይ ዝበለ ምስጢር? ኣነ እየ ነዛ ቆልዓ ናብዚ ህይወት መሪሐያ። ብሰንከይ እያ። እቲ ኣነ ፋሕ ዘበልክዎ እዩ ፊልሞን ዘዕርዮ ዘሎ። ወይዘሮ ሓዳስ ጋን ኮይንዋ ጠመተቶም። ኣቶ ሃይለ ብዘለዎም ሓይሊ እናተቓለሱ ንኣደ ሉልያ ከመይ ገይሮም ከም ዝቐተልዋ ከዘንትዉ እንከለዉ፣ ወይዘሮ ሓዳስ ኩሉ ነገር ጓን ኮይንዋ ነበረ። ዘረብኦም ምስ ወድኡ እውን እንተኾነ ምንቕ ኣይበለትን። እዚ ግን ምስጢር ይኹን፣ ተላበዉ ኣቶ ሃይለ። ሉለይ፣ እንቋዕ ሓጎሰኪ። ፊልሞን ገና ኣፈፌት ገዛ ሉልያ ከይረገጸ እዩ ብስራቱ ነጊርዋ። እተን ብሓባር ኮፍ ኢለን ዝነበራ ሉልያን ሊንዳን ነቲ ልዕሊ ዓቐን ተሓጒሱ ዝነበረ ፊልሞን ድሕሪ ምርኣይ ብምግራም ተጠማመታ። ባባ ክንምርዖ ኣፍቂዱልና ኣሎ። ሊንዳ ብሓጎስ ዝኣክል ንሉልያ ሓፍታ ሓቒፋ ሰዓመታ። ሉልያ ግን ዝኾነ ስምዒት ኣየርኣየትን። እንታይ ደኣ ዘይተሓጎስኪ ሉለይ? ፊልሞን ተገሪሙ ሓተታ። እንታይ ተረኺቡ ደኣ? እንድዒ፣ ሃለዋቱ ምስ ፈለጠ መጀመርታ ዝተዛረቦ ነገር እንተነይሩ ብዛዕባኺ እዩ። ፊልሞን ብናህሪ መጺኡ ሓቖፋ። ሉልያ ነቲ ነገራት ክትኣምኖ ኣይከኣለትን። ፊልሞን፣ ከተዕሽወኒ ትሓስብ ከይትህሉ። ናይ ብልበየ፣ ክምርቐልኩም ሒዝካዮ ምጻእ ኢሉኒ። ፊልሞን ብሓጎስ ተሰራሰረ። ሉለይ፣ እንቋዕ ኩሉ ነገር ከምቲ ግርህናኺ ኮነልኪ። ተመስገን። ሊንዳ እውን ብሓጎስ ዝኣክል ተፈንጪሓ ተዛረበት። ንኽልቲኦም ብሓባር ብምሕቋፍ ድማ ሓጎሳ ጸንበለት። ፊላ ሓወይ፣ እንቋዕ ሓጎሰና። ሉልያ ኣዕሚቓ ድሕሪ ምስትንፋስ ተዛረበት። ኣብርሃለይ ኣብ መእረሚ ትሕቲ ዕድመ ንሓደ ሰሙን ኣብ ዝጸንሓሉ እዋናት፣ ብኹሉ እቲ ዝገበሮ ነገራት ሕፍረት ክስምዖ እዩ ቀንዩ። ብፍላይ ኣዲኡ ክትበጽሖ ክትመላለስ እንከላ፣ ነዛ ክጥምታ እውን ድፍረት ኣይነበሮን። እቶም መርመርቲ ንኹነታቱ ድሕሪ ምጽራዮም፣ ዘድሊ ማዕዳን ተግሳጽን እዮም ክህብዎ ቀንዮም። ኣብ ሓጺር እዋን መቕጻዕቱ ወዲኡ ከም ዝወጽእ ይፈልጥ እኳ እንተነበረ፣ ልዕሊ እቲ ማእሰርቲ ግን እቲ ብሕጂ ክመጾ ዝኽእል ሽቑረራ እዩ ዘሰክፎ ነይሩ። ኣብ ከምዚ ኩነታት እንከሎ እዮም ሉልያን ፊልሞንን ክበጽሕዎ ዝመጹ። ንኽልቲኦም ምስ ረኣየ ልዕሊ መጠን ሕፍረት ክስምዖ ተፈለጦ። ንሳቶም እውን ኣብርሃለይ ከምዚ ይገብር እዩ ዝብል ግምት ስለ ዘይነበሮም፣ በቲ ኩነታት ምግራም ተሰሚዕዎም ነበረ። "ደሓን ኣጆኻ ኣብርሃለይ፣ ዘይጋገ ሰብ የለን።" ፊልሞን ነቲ ብስክፍታ ክሳዱ ድኒኑ ዝነበረ ኣብርሃለይ ከጸናንዖ ፈተነ። "ኣብርሃለይ ኣጆኻ፣ ኣነ ብናትካ ኩነታት ስለ ዝሓለፍኩን ከምዚ ዝኣመሰለ ተግባራት እውን ስለ ዝፈጸምኩን፣ ስለምንታይ ከምኡ ጌርካ ይርድኣኒ እዩ። ኣይትሰከፍ።" ሉልያ እውን ብወገና ኣተባባዒ ዘረባ ተዛረበቶ። "ከመይ እሞ ዘይስከፍ?" ኣብርሃለይ ንመጀመርታ ግዜ ተዛረበ። "ድሕሪ ሕጂ እኮ ዝኣምነኒ ሰብ የለን። ኩሉ ሰብ ሰራቒ ሰራቒ እዩ ክብለኒ።" ንብዓቱ ጀረብረብ በለ። "ኣጆኻ፣ ከምኡ ኣይትበሃልን ኢኻ። ብጸገማት ሕርብት ስለ ዝበለካ ከምኡ ከም ዝገበርካ ኩሉ ሰብ ክርድኣልካ እዩ።" ፊልሞን ንብዓቱ እናሓሰሰሉ ተዛረበ። "ከምኡ ጌርካ ኣይትጨነቐሉ። መን እዮም ሰራቒ ክብሉኻ? ናይ ካልኦትስ ደሓን፣ ኣብርሀተይ፣ ንስኽን ፊልሞንን፣ ልዕሊ ኩሉ ድማ ባባ ሱሌማን ከምኡ ኣይትብሉንን ኢኹም?" ሓተተ፣ ናይቲ ኩነታት መፍትሒ ኣብ ኢዶም ከም ዘሎ ሓሲቡ። "ኣይንብለካን ኢና። ንሕማቕ ኢልካ ኣይኮንካን ጌርካዮ። ንመሐከሚ ሓፍትኻን መፍትሒ ሽግር ሓፍትኻን ስለ ዝኾነ ጸገም የብሉን።" ሉልያ ሓራ ምዃኑ ክትነግሮ ደለየት። "ደሓን ንሪኦ። ኣብርሃለይ ኣጆኻ። ንስኻ ኣይኮንካን እቲ ጸገም። ኣቦኻን ገለገለ ዘይሓላፍነታውያን ሰባትን እዮም። ኣዴኻ እውን ብመጠኑ ክትሕግዘካ ነይርዋ እዩ።" ፊልሞን እዩ ተዛሪቡ። "ንማማየ ከምኡ ኣይትበላ። ንባዕላ ኣነ እየ ከምዚ ወዲቐካ እናበለት ክትጭነቕ እያ ቀንያ።" ኣብርሃለይ ነዲኡ ተኸላኸለላ። "ደሓን ብዝኾነ ንማማኻ ኣነን ሉልን ክንሕግዛ ኢና። ንስኻ ስራሕ ክትገድፎ ኢኻ፣ ክትመሃር እዩ ዘለካ።" "እንተተኻኢሉ ደኣ ጽቡቕ፣ ምቐጸልኩ።" "ክትቅጽል ኢኻ ኣብርሃለይ ሓወይ።" ሉልያ ሕቑፍ ኣቢላ ሰዓመቶ። ተሰናቢቶሞ ክኸዱ እንከለዉ፣ ኣብርሃለይ ብመጠኑ ዝቐነዮ ስክፍታ ተቐንጠጠሉ። ንጽህንኡ ክርድእሉ ዝኽእሉ ሰባት ምህላዎም ደስ በሎ። ሉልያ ካብቲ ቀጽሪ ክትወጽእ እናበለት እያ ሓደ ነገር ዘኪራ ዝተመልሰት። እቲ ብዓይኑ ከፋንዎም ዝጸንሐ ኣብርሃለይ ብሃንቀውታ ተጸበያ። "እሄ ሉሊ ሓፍተይ፣ እንታይ ረሲዕኪ?" "ሓደ ጽቡቕ ብስራት።" "እንታይ እዩ?" "ከምቲ ትምኒትካ ኣነን ፊልሞንን ክንምርዖ ኢና። ኣብቲ መርዓና ባድለኻ መሊስካ ክትውዕል ኢኻ።" ኣብርሃለይ በቲ ዜና ምሒር ተሓጎሰ። "እንቋዕ ሓጎሰኪ፣ እንቋዕ ኣምላኽ ከኣ እዚ ክትምናኺ ረኣየ" ብምባል ድማ ሕቑፍ ኣበላ። "ፍቑራት ዲኹም ዋላስ እንታይ?" እታ ናይ HIV መርመራ ከተካይደሎም ኣብ ቅድሚኦም ዝነበረት ነርስ ንኽልቲኦም ኣብ በራርያ እናጠመተት ሓተተቶም። "እወ፣ ፍቑራት ኢና።" ፊልሞን ተዛንዩ መለሰላ። ሉልያ ግን ውጽኢታ እንታይ ክኸውን ከም ዝኽእል ትሓስብ ስለ ዝነበረት፣ ንሕቶ እታ ነርስ ኣየቕለበትሉን። "ስለምንታይ ደኣ ክትምርዓዉ ደሊኹም? ማለት ሓዳር ክትገብሩ ስለ ዝመደብኩም ዲኹም?" "እወ፣ ኣብ ሓጺር እዋን ናብ ሕጸን መርዓን ኢና። ቅድሚኡ ተመርሚርና ኩነታትና ክንፈልጥ ስለ ዝደለና እዩ።" ፊልሞን ህድእ ኢሉ ክምልስ እንከሎ፣ ሉልያ ግን ብሕቶ እታ ነርስ ዓቕላ ጸበባ። ቀልጢፋ ናብቲ መርመራ ክትኣቱ እዩ ድሌታ ነይሩ። "ናይ ብሓቂ ጽቡቕ። ቅድሚ ሕጂ ርክብ ፈጺምኩም ትፈልጡ ዲኹም?" "ኣይንፈልጥን ኢና።" ሕጂ እውን ፊልሞን ተቐላጢፉ መለሰላ። "ምስ ካልኦት ከ?" "እንታይ መሲልኪ ነርስ? ሉለይ ስራሓ ቁሩብ ተኣፋፊ እዩ ነይሩ። ቅድሚ ሕጂ ምርመራ ጌራ እውን ዳርጋ ስለ ዘይትፈልጥ፣ ብሓንሳብ ኮይንና ውጽኢት ደምና ክንፈልጥ ደሊና።" ፍሽኽ በለ ፊልሞን። "ንስኻ ግን መርመራ ደም ጌርካ ትፈልጥ ኢኻ ማለት ድዩ?" "እወ።" "ሉልያኸ ስለምንታይ ምርመራ ጌርኪ ዘይትፈልጢ?" ነታ ተደፊኣ ኣብ ናይ ፍርሒ ስምዒት ጥሒላ ኣጻብዕታ ትፍሕስ ዝነበረት ሉልያ ሓተተታ። ዘረባ ጠፊእዋ ወታእታእ በለት። ፊልሞን ነቲ ኩነታት ከረድኣ ካብ ሉልያ ፍቓድ ድሕሪ ምሕታቱ፣ ሓደ ብሓደ ናይ ህይወት ተመክሮ ሉልያ ኣዘንተወላ። እታ ነርስ ብዛዕባ HIV ቫይረስን ሕማም ኤድስን ሰፊሕ መብርሂ ድሕሪ ምሃብ፣ መሳርሒታታ ኣዋዲዳ ናይ ክልቲኦም ደም ወሰደት። ሉልያ ብምሒር ፍርሒ ኣብ ዘላቶ ኮይና ኣንቀጥቀጠት። ውጽኢተይ እንታይ ኮን ይኸውን ኢላ ድማ ኣብ ከቢድ ጭንቀት ተሸመመት። እታ ነርስ ሕቶታታ ድሕሪ ምቕጻል፣ ምናልባት ካብ ክልቴኹም ሓዲኹም ኣለኩም እንተትበሃሉ እንታይ ምገበርኩም? ክትብል በድሃቶም። ክልቲኦም መልሲ ክህቡ ኣይከኣሉን። ብፍላይ ሉልያ፣ እታ ሓዲኹም ትብል ኣዘራርባ ንዓኣ ኮይና ስለ ዝተሰምዓታ ፍርሓ ኣብ ገጻ ተንጸባረቐ። ብፍላይ ሉልያ፣ ምስቲ ዝነበረኪ ሕሉፍ ኣጋጣሚ ኮይኑ እንተጸንሓኪ እንታይ ምገበርኪ? ሉልያ ኣለኪ ከም ዝተባህለት ነብሳ ፈርፈር በላ። ኩሉ እቲ ኣብ ሓንጎላ ሰፊሩ ዝነበረ ምስ ፊልሞን ዝህልዎም መጻኢ ህይወት እውን ኣብታ ደቂቕ ዘኽተመ ኮይኑ ተሰምዓ። ይቕበሎ ኢላ ሕንቕንቕ ኢላ ምዝራብ ሰኣነት። ፊልሞን እውን ብዘረባኣ ውሽጡ ተተንከፈ። ሉልያ ኩሉ ነገራ ናብ ኣምላኽ ገደፈቶ። እዚ ኩሉ ወጻኢ ኣሕሊፋ ተሰካሚት እዚ ቫይረስ ክትከውን ቁኑዕ ዘይምዃኑ ሓሰበት። ይኹን እምበር ስግኣታን ፍርሓን እውን ዓብሊልዋ ነበረ። ንፍዕቲ፣ ንኹሉ ክትቅበሊ ድልውቲ ክትኮኒ ኣለኪ። ምስቲ ቫይረስ ብኽንክን በርቲዕኪ ክትነብሪ ከም ትኽእሊ ክትፈልጢ ኣለኪ። እታ ነርስ ዘረባኣ ወዲኣ ናብታ መለለይት መሳርሒት ኣቕንዐት። እሞ ብሓንሳብ ዶ ክነግረኩም በበይንኹም? ከም ድላይኪ። ፊልሞን ሕጂ እውን ተቐላጢፉ መለሰ። እዚ ውጽኢት ከም ዝሕብረና ሓሳባታ ኣንጠልጢላ ገደፈቶ። እንታይ እዩ ነርስ? እታ ብስቕታ ተሓቲማ ዝወዓለት ሉልያ ሃንደበት ሕቶኣ ሰንደወት። እታ ነርስ ንነዊሕ እዋን ድሕሪ ምዕልባጥ፣ ይቕሬታ ሉልያ፣ ተሰካሚት HIV ቫይረስ ኢኺ። ሉልያ ከም ዓንዲ ጨው ደረቐት። ፊልሞን እውን ብኡ ንብኡ ልቡ ብጓሂ ስብር በለት። እንታይ ከም ዝገብር ጠፊእዎ ንቕድሚኡ ጥራይ ጠመተ። ሉልያ ሃንደበት ሓውሲ ከተጉርዕ ጀመረት። እወይ ኣነ ተካል፣ እወይ ኣነ ቅርስስቲ! ብንብዓት ተሓጸበት። ፊልሞን ከተሃዳድኣ እኳ እንተፈተነ፣ ዝተሰምዖ ስምዒት ግን ካብ ናይ ሉልያ ዝኸብድ ኮይኑ ኣጨነቖ። ንሱ እውን ሓቒፍዋ ማዕሪኣ ነበዐ። ሉልያ ንሳልስቲ ዝኣክል ተስፋ ቆሪጻን ነብሳ ደርብያን ብምቕናያ፣ ነቶም ኣብ ጎና ዝነበሩ ሊንዳን ፊልሞንን ድቃስ ከሊእዎም ቀነየ። ከጸናንዕዋ ዘይገበርዎ ነገር ኣይነበረን። ንሳ ግን ተዓኒዳ ጥራይ ኣስቀጠት። መግቢ ምብላዕ ኣብያ፣ ነብሳ ኣዋዲቓ፣ ሓይላ ደኺሙ፣ ልዕሊ ኩሉ ድማ ሞራላ ክርትምትም ኢሉ ብምንባሩ፣ ነብሳ ከይትጎድእ ክሕልውዋ ንቡር እዩ ነይሩ። እናተበራረዩ ኸኣ ምክትታሎም ኣየቋረጹን። መፍትሒ ስኢኖም ምስ ተሓለሉ ግን፣ ሃንደበት ካብ ሉልያ ተስፋ ረኸቡ። ዳግማይ ከም ዝተወልደት ሓይላ ኣኻኺባ ካብ ዓራታ ተንስአት። ክልቲኦም ብስግኣት እናጠመትዋ ሓለዋኦም ቀጸሉ። ፊሊ፣ ሊድየይ፣ በቃ ኣይሞትኩን፣ ኣይክመውትን እየ። ክልቲኦም ብምግራም ጠመትዋ። ኣብ ዓበድበድን ኣብ ጽፋፋእን ኣይኮንኩን ነዚ ሕማም ኣምጺኤዮ። ንስለ ህይወት ሓፍተይ ክብል እየ። ሓቂ እዩ፣ ብዙሕ ሸለልትነት ነይሩኒ። ዕድል እውን ኣይሓገዘንን። ግን ነዚ እውን ክቕበሎ እየ። ሊንዳየ፣ ኣነ ዝመውት ንስኺ ምስ ትዕንቀፊ ጥራይ እዩ። ኣነ ንኸንቱ ተሰካሚት ናይዚ ቫይረስ ኮይነ ዝብል ንስኺ ካብ ዕላማኺ ምስ ትታረፊ ጥራይ እዩ። ኣነ ደጊም በዚ ኩነታት ኣይጣዓስን እየ። ጥዕናይ እናተኸታተልኩ ክነብር እየ። ዕምሪ ኸኣ ካብ ኣምላኽ እዩ። ብዓውታ መደረት። ኣነ ግዳይ ዘኽትምና እየ። ግዳይ ሓገዝ ምስኣን እየ። ክንዲ ዝኾነ ነቶም ከማይ ኣደዳ ማሕበራዊ ጸገማት ዝኾኑ ቆልዑ ካብ ሽግሮም ከናግፎም ክሰርሕ እየ። ሕጂ ብኣይ ኣይትሰከፉ። ክልቲኦም ብዘረባኣ ተተንኪፎም ንብዓት ቁጽርጽር ኣበሉ። ፊልሞን ፍቕሪ ርኢኻኒ ኢኻ። ካብ ሕማቕ ህይወት ኣውጺእካኒ፣ ነቲ ዘጥፋእክዎ ክብረይ መሊስካለይ ኢኻ። ንዓይ ብምስኣንካ ዝኸስረካ ይመስለካ ኸውን። በንጻሩ ግን ኣነ እየ እቲ ብቐሊል ዘይርከብ ፍቕርኻ ካባኻ ብምፍላየይ ስኢነዮ። ሉልያ እቲ ተዓጊቱ ዝጸንሐ ንብዓታ ናብ ምዕጉርታ ከዓወቶ። ኣጆኺ ሉለይ፣ ዋላ እኳ ካብ ብሓደ ምንባር እንተተፈላለና፣ ኣብ ውሽጠይ ግን ብቐሊሉ ዘይሃስስን ዘይብለልን ዝኽሪ ገዲፍኪ ኢኺ። ኩሉ ሳዕ እውን ኣብ ውሽጠይ ኣለኺ። ክሳብ ብህይወት ዘለኹ እውን ኣብ ጎንኺ ክኸውን እየ። ፊልሞን ነቲ ካብ ውሽጡ ዘውጽኦ ዝነበረ ቃላት ንኣእዛኑ ክኹርኩሖ እንከሎ ተፈለጦ። እታ ዘለኣለም ምስኡ ክትነብር ዝደልያ ሉልያ ተፈልያ ክሪኣ ፈጺሙ ዘይወሓጠሉ ክስተት ኮኖ። ሊድየ፣ ሓንቲ ነገር ክሓተኪ። ምናልባት ከም ድፍረት ትቖጽርዮ ትኾኒ። እዚኣ እንተተፈጺማ ግን ናይ ብሓቂ ሰላምን ዕረፍትን ክረክብ እየ። ጉቡአይ ገይረ ኢለ እውን ሙሉእ ዕድመይ ቅሳነት ክረክብ እየ። እዚኣ እንተኣቢኽኒ ግን። ሉልያ ዘረባኣ ጠልጠል ኣቢላ ገደፈቶ። ሉልያ ሓፍተይ፣ ጥራይ ንውዕለትኪ ዝፈዲ ይኹን እምበር፣ ንስኺ ትእዝዝኒ ኣብ ውዑይ ይኹን ዝሑል ክኣቱ እየ። እታ ብዘረባ ሓፍታ ተተንኪፋ ዝጸንሐት ሊንዳ ንብዓታ መንፈሲ ረኸበትሉ። ኣብቲ ብኹርሙይታ ተደፊኣትሉ ዝነበረት ዓራት ኮይና ብብኽያት ተነኽነኸት። ፊልሞን ነቲ ኩነታት ካብ ርሑቕ ዝከታተሎ ክመስል ብስቕታ ተዋሒጡ ነበረ። እቲ ኩነታት ሕልማዊ ክስተት ኮይኑ እውን ተሰምዖ። ነተን ነቲ ዘጋጠመን ሽግር ብንብዓት ከፋኽስኦ ዝሓስባ ኣሕዋስ ርእዩ ድማ ኣብ ኣስተንትኖ ኣተወ። ብዙሕ ሽግር ዘይረኣየ ግዲ ኮይኑ፣ ተሸጊሩ ዝነብዓሉ ወይ ዝሓረቐሉ መዓልቲ ኣይፍለጦን እዩ። ብውሽጢ ድማ ብዕድል ሉልያን ሊንዳን እምብዛ ተተንከፈ። ግን ከኣ እቲ ኣብ መንጎ ክልቲኤን ዝሪኦ ዝነበረ ፍቕርን ምትሕልላይን ቅዱስ ቅንኢ ኣሕደረሉ። ብንብዓተንን ጓሂኤንን በቲ ሓደ ወገን፣ ፍቕረንን ሰሓቐንን በቲ ካልእ ኣቐሚጡ ኣነጻጸሮ። ኩሉ ግዜ ደቂ ሰባት ሽግራት ምስ ኣጋጠመና ንብዓት ዝፈትሓልና እዩ ዝመስለና። እዚኤን እውን ምናልባት ዶ ነቲ ውሽጠን ዘሎ ሓዘን ንብዓት ክፈትሖ ይህቅና ይህልዋ? ንነብሱ ሓተተ። ምዃን ሓቀን እየን። እቲ ውሽጥና ዘሎ ዝርብሸና ስምዒት ብንብዓት እንተ ደኣ ገሊጽናዮ እዩ ዝፈኹሰና። ሰብ ክስሕቕ እንተልይዎ ካዕካዕታ ከይዓገተ፣ ልቡ ክስበር እንከሎ ድማ ክሳብ ጓሂኡ ንጣብ እውን ከይተረፈ ክነብዕ ኣለዎ። ንሕትኡ ባዕሉ ምላሽ ኣንበረሉ። ካብ ዕንደራታት ሓሳቡ ምስ ተመልሰ፣ እተን ክልተ ኣሕዋት ዝገብርኦ ዝነበራ ዝርርብ ኣቕለበሉ። ሊዱ ሓፍተይ፣ ንስለኺ ክብል ካብቲ ዝፈትዎ ትምህርተይ ተፈልየ ምሂረኪ፣ ኣብቲ ሰብ ዝበጽሖ ድማ ኣብጺሐኪ። ብሓፈሻ ድሕሪ እታ ማማን ባባን ብሞት ምፍልላዮም ንነብሰይ ካብ ምንባር ከልኪለ ንዓኺ ኢለ ነቢረ። ተዓዊተ ድማ። እዛ ሕጂ ዝብለኪ ድማ ክፋል ናቱ እዩ። ጉቡአይ ገይረ ኢለ መታን ንዘለኣለም ከዕርፍ ከመርዕወኪ። ሊንዳ መርዓ ምስ ሰምዐት ልባ ብስንባደ ብኣፋ ክትወጽእ ደለየት። ሉልያ፣ ገና ንእሽተይ እኮ እየ ዘለኹ። እንደገና ብዛዕባ ከምዚታት ሓሲበሉ ይፈልጥን እየ። ሊድየይ፣ ይፈልጥ እየ። ግን ከምቲ ትፈልጥዮ ወለድና ክሳብ መርዓን ድርዓን እንተ ደኣ ኣብጺሖምኻ እዮም ውላድና ኣብ ዝለዓለ ደረጃ ኣብጺሕናዮ ኢሎም ዝዛረቡ። ኣነ ድማ ንስኺ ኢኺ ውላደይ፣ ንስኺ ኢኺ ሃብተይ፣ ወርቀይ። ንዓኺ እንተመርዕየ ውላድኪ እንተርእየ ነዚ ኩሉ ዝከኣሎ ፈጣሪ እንታይ ዘይሃብካኒ ክብሎ። ክልተ ኢዳ ንላዕሊ ዘርጊሓ ለመነት። እቲ ዝመረጽኩልኪ ሰብ እንተ ደኣ ፈሊጥክዮ እሞ ካብ መጠን ንላዕሊ ክትሕጎሲ ኢኺ። መሪጽክለይ ኢኺ ኸኣ። ብስክፍታ ገጽ ሓፍታ ቀው ኢላ ጠመተቶ። መሪጸልኪ ጥራይ ድየ? ኣዝዩ ለባምን ወረጃን፣ ኣኽባሪ ሰብ፣ ትሑት፣ መግለጺ ዘይብሉ ኣዝዩ ብጹእ ዝኾነ ሰብ ከኣ እምበር። ምስሊ እቲ ዝመረጸትላ ሰብ ዝዘከረት ክትመስል ፍሽኽ በለት። መን ድዩ? ሊንዳ መንነት እቲ ሰብ ክትፈልጥ ደለየት። እዚ ብጎንኺ ዘሎ። ኣዒንታ ናብ ፊልሞን ልኢኻ እቲ ዝመረጸትላ ሰብ ንሱ ምዃኑ ሓበረታ። ፊልሞን ካብቲ ተንበርኪኻትሉ ዝጸንሐት ብስንባደ ብድድ በለት። ልባ ካብ ቦታኣ ከይትወጽእ ግዲ ፈሪሓ ብኽልተ ኣእዳዋ ጌራ ንኣፍ ልባ ደገፈቶ። እወ፣ ንፊልሞን እየ መሪጸልኪ። ካብ ቤትና ወጺኡ ናይ ካልእ ክኸውን ኣይደልን እየ። እቲ ኣነ ዝኸሰርክዎ ዕድል ንዓኺ ክህበኪ እየ ወሲነ። ዘረባ ሉልያ ንፊልሞን እውን ሓውሲ ስንባደ ፈጠረሉ። ፈጺሙ ዘይሓሰበሉ ነገር እዩ ነይሩ። እቲ ዝኸውን ዘሎ ብሓቂ ኣብ ሕልመይ ክኸውን ኣለዎ እናበለ ድማ ብስቕታ ነቲ ነገር ምክትታሉ ቀጸለ። ሉልያ ሓፍተይ፣ ኣይትሓዝለይ እምበር ኣይከውንን እዩ። ኣጻብዕቲ ኣእዳዋ ብምፍሓስ ከተሕቅቖ እናደለየት ርእሳ ቀቢራ ከም ዘይከውን ሓበረታ። ሉልያ መልሲ ናይ ሊንዳ ምስ ሰምዐት ሕርቃን ተሰምዓ። ሊንዳ፣ ንስማ ኣበርቲዓ ኣድመጸቶ። ነዛ ዘይትጠቅም ክትፍጽምለይ ሓቲተኪ ከብቅዕ ክትኣብኒ ኣዝየ እየ ዝሓዝን። ኣቐዲምኪ ቃልኪ ሂብክኒ ነይርኪ። ኣብ ውሽጢ ደቓይቕ ትኣብኒ ኣለኺ። ቃል እኮ ክቡር እዩ። ኣነ ልዕሊ ማንም ንዓኺ ዝሓሊ፣ ንዓኺ ዝጠቅምን ዘይጠቅምን ዝርዳእ ሓላፍነት ዘለኒ ምዃነይ ኣይትፈልጥን ዲኺ? ሉልያ በጃኺ ግደፍኒ። ዘረባ ሓፍታ ኣሕሚምዋ፣ እቲ ብዘይ ድምጺ ክውሕዝ ዝጸንሐ ንብዓታ ድምጺ ወሲኻ ጫጭ በለት። ውዕለት ስለ ዝወዓልኩልኪ ኣይኮንኩን ከምኡ ዝብለኪ ዘለኹ። ናትኪ ሰናይ ስለ ዝደሊ፣ ንዓኺ ዝበቅዕ ክመርጽ ስለ ዝኽእል እየ። ምርጫይ ንዓኺ ድማ ኩሉ ግዜ ቅኑዕ እዩ። ሉል ኣይከውንን እዩ ፈጺሙ። ስለምንታይ ዘይከውን? ሉልያ ኣብ መንጎ ኾለፈታ። ሽሕ እኳ ብትምህርቲ ብለጽኒ፣ ኣነ ግን ኣብ ህይወት ብዝተመኮርክዎ ተመክሮ ብተዓጻጻፊ ይበልጸኪ እየ። ምርጫይ ጌጋ ኮይኑ ይስምዓኪ እንተልዩ፣ ኣባይ ትሑት ግምት ጌርኪ ኣለኺ ማለት እዩ። ከምኡ ኣይኮነን ሊሊ ሓፍተይ፣ ከምኡ ኣይኮነን። ንስኺ ደኣ ልዕሊ ማንም። እሞ እንታይ ደኣ? ሉልያ፣ ምርጫ እንተዘይኮይኑ ትገድድ እያ። እቲ ብስቕታ ክሰምዕ ዝጸንሐ ፊልሞን ካብ ሕልሙ ዝነቕሐን ክመስል ንመጀመርታ እዋን ኣብ መንጎ ኣትዩ ርእይትኡ ሃበ። ፊልሞን፣ ንስኻ ትኣክል ረኺባ እንታይ ከፊኡኒ ኢላ እያ ኣብ ልዕሊ ሓፍታ ቅድሚ ሕጂ ርእያቶ ዘይትፈልጥ ዘይምእዙዝነት ተርኢ ዘላ? ምናልባት ዓርኪ ከይህልዋ? እቲ ኣብ ሓንጎሉ ዘምጽኦ ሓሳብ ኣቕረበ። ዓርኪ ዝበሃል የብለይን። ሊንዳ ትም ኢላ ክትሰምዕ ጸኒሓ፣ ብድፍረት ኣብ መንጎ እቲ ዘረባ ተጸንበረት። እሞ እንታይ ደኣ ጸጊምኪ? እታ ብንብዓት ተሓጺባ ዝነበረት ሓፍታ ቀው ኢላ ጠመተታ። ሉልያ፣ ኩሉ ትብልና ሓንቲ ነገር እውን ከየትረፍኩ ከፍጽመልኪ ድልውቲ እየ። ዓቕመይ ረኺበ፣ እታ ቀዳመይቲ ኣብ ነብሰይ ዝሰርዓ ሰብ እውን ንስኺ ኢኺ። ከምቲ ንስኺ እቲ ፈጺሙ ዘይምለስ ግዜ ከወፍየኪ ኣብዚ ደረጃ ዘብጻሕክኒ፣ ኣነ እውን ምስቲ ናትኪ ዝዳረግ ዋላ እኳ እንተዘይገበርኩ፣ ብዓቕመይ ሕልናይ ዝቐስነሉ ክፍጽመልኪ ግን ኩሉ ግዜ ኣብ ሓሳብ ምስ ተሸመምኪ እየ። ግን ዘረባኣ ጠልጠል ኣቢላ ገደፈቶ። ሊንዳ፣ ነዚ ንጽቡቕካ ሓሲበ ዝሓተትኩኺ እኳ ዘይገበርክለይ፣ ካልእ ክትገብርለይ ኢኺ ኢለ ፈጺመ ኣይጽበይን እየ። ሉልያ ብስምዒት ተዛረበት። በጃኺ ኣይትኽሰስኒ፣ ሓንሳብ ዘረባይ ኣወድእኒ። ነቲ እናፈሰሰ ምዝራብ ዝኸልኣ ዝነበረ ንብዓታ ብኢዳ ጌራ ሓበሰቶ። ፊልሞን ንዓይ ዝወጾ የብሉን። ግን ኩሉ ግዜ ህይወትክን ዕድልክን እናመንጠልኩኺ ናተይ መጻኢ ጥራይ ከጣጥሕ፣ ሕልናይ ናታ ምንባር ጥራይ ትሓስብ ፈታዊት ነብሳ እናበለ ዝወቕሰኒ እናመሰለኒ ንእትህብኒ ዕድላት ይፈርሖ እምበር ፊልሞን ደኣ ወሸለ ረኺበዮ። ኣጻብዕታ እናፈተለት ሓቀኛ ስምዒታ ሓበረታ። ሉልያ ናይ ሊንዳ ዘረባ ምስ ሰምዐት ብሓጎስ ክትዘልል ደለየት። ሊዱ ሓፍተይ፣ ኣነ ክውለድ እንከለኹ ዕድል ዝበሃል ሒዘ ኣይተወለድኩን። ኣነ ንስለኺ ክሓልፍ፣ ክስዋእ፣ ምንባርኪ ከውሕስ እየ ተፈጢረ። በዚ ግን ፈጺመ ኣይሓዝንን እየ። ምኽንያቱ ንስኺ ስለ ዝኾንኪ ሓፍተይ። ሉልያ ነቲ ከሰል መሲሉ ዝጸንሐ ገጻ ብሓጎስ ኣብርሃቶ። ሊንዳ ተወርዊራ ንሉሊ ሓፍታ ሓቒፋ፣ ሉሊ ሓፍተይ፣ ንኹሉ ነገር የቐንየለይ። ብዝከኣለኒ ክኽሕሰኪ እየ። ኣዝየ እየ ዝፈትወክን ዘድንቐክን ብምባል ሕቑፍ ኣበለታ። ፊልሞን እውን ዝተሓዋወሰ ስምዒት እናተሰምዖ ኣብ ሕቑፊ እተን ክልተ ኣሕዋት ኣተወ። እዚ ዛንታ ካብ ዝፍጸም 5 ዓመታት ኣቑጺሩ ይርከብ። ሉልያ ከምቲ ዝሓሰበቶ ብሰንኪ ዘኽትምናን ካልእ ማሕበራዊ ሽግራትን ኣብ ዘይዕድሚኦም ናብ ስራሕን ልመናን ንዝተዋፈሩ ቆልዑ ኣብ ምሕጋዝ ዓቢ ስርሓት ዓሚማ። ናታ ዝኾነ ትካል ግብረ ሰናይ እውን ኣብ ምምስራት ተዓዊታ። ፊልሞንን ሊንዳን ነዚ ዕማም ዓቢ ደገፍ ብምግባር ልዑል ኣስተዋጽኦ ገይሮም። ብዘይካዚ ኣብ ዝተፈላለዩ ትካላት ትምህርቲ፣ ማሕበራትን ምምሕዳራትን እናዞረት እውን ኣብ ምክልኻል ኤችኣይቪን ኣብ ምብርታዕ ምስቲ ቫይረስ ዝነብሩ ሰባት እውን ዓቢ ኣበርክቶ ገይራ። ኣብርሃለይ ናብቲ ዘቋረጾ ትምህርቱ ተመሊሱ ዕዉት ተመሃራይ ክኸውን በቒዑ። ኣብ ነፍሲ ወከፍ ክፍሊ እውን ብልጫ ክወስድ ተራእየ። ኣዲኡ ኣብርሀት እውን ኣብቲ ሉልያ ዘቖመቶ ትካል እናሰርሐት ደቃ ክትኣሊ ኣይተሸገረትን። ወይኒ ጓላ እውን ኣብ ደሓን ናይ ዕቤት ደረጃ በጺሓ ኣላ። ሊንዳ ናይ ቀዳማይ ዲግሪ ትምህርታ ዛዚማ ቃል ሓፍታ ከተኽብር ምስ ፊልሞን ተመሪዓ ድሮ ነፍሰ ጾር ኮይና ኣላ። በቲ ዝተማህረትሉ ዓውዲ ሕጊ እውን ከም ዳኛ ኮይና ክትሰርሕ ጀሚራ ኣላ። ኣቶ ሃይለ ምስጢሮም ሒዞም ናብ ዓዲ ኩሉና ካብ ዝኸዱ ድሮ 3 ዓመታት ኮይኑ ኣሎ። ወይዘሮ ሓዳስ ነቲ ሰብኣየን ዝገደፉለን ምስጢር ውሒጠን ኣይሕጉስቲ ኣይጉህይቲ ኮይነን ይነብራ ኣለዋ። ተፈጸመ። ክቡራት ተኸታተልትና፣ ልቢ ወለዳዊት ዛንታ መሪጸልኪ ሓፍተይ ኣብዚ ተዛዚማ ኣላ። ሼር፣ ኮመንት፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ሰሰናዩ ንኹልና።